ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ከምቲ ኩሉ ግዜ ንብለኩም ኣብዚ ቻነል ሓደሽቲ ተኾንኩም ሳብስክራይብ ግበሩ። ነዛ ቪድዮ ከኣ ላይክ ብምግባር ጀምርዋ። ኣበይ ሃገር ኮይንኩም ነዛ ዛንታ ትሰምዕዋ ኣለኹም ከኣ ኣብ ቦታ ኮመንት ግደፉልና። ሎማዓንቲ ከኣኒ ሓደ ኣዝዩ ተንካፊ ዝኾነ ዛንታ ሒዝናልኩም መጺና ኣለና። ናብኡ ክነብለኩም ኢና። ፕሊስ ላይክ ምግባር ኣይትረስዑ። ቴንክ ዩ። ሰናይ ምክትታል። ዕምበባ ውቅብቲ ጽጌረዳ። ጸሓይ ወጋሕታ ተስፋ ቤታ። ኣብ ዕምበባ ውፂ ድመቒ። ደጋጊምኪ ድመቒ ከም ሓቂ። ቅድሚ ናብ ስዑዲ ዓረብ ምብጋሰይ፣ እቲ ብድሆ ህይወት ኣብ ዓደይ ጀሚሩ። ናይ 12 ክፍሊ ትምህርተይ ምስ ወዳእኩ፣ ኣብ ቅድመይ ክልተ ምርጫታት ነበሩ። ወይ ኣብ ኮሌጅ ትምህርተይ ምቕጻል፣ ወይ ድማ ናብ ስዑዲ ተሰዲደ፣ ነታ ካብ ኢዳ ናብ ኣፋ ትነብር ዝነበረት ስድራ ቤተይ ንምሕጋዝ እዩ። ከም በኹሪ ገዛ መጠን ድማ፣ ነቶም ንኣሽቱ ኣሕዋተይ ንዝሓሸ ራእይ፣ ንዝሓሸ ናብራ ኢለ፣ ኣብ ንእስነተይ ስደት መሪጸ። ሓንቲ ሓትነይ ኣብ ስዑዲ ዓረብ ንነዊሕ ዓመታት ዝተቐመጠት ኢጋማ ዘለዋ ነይራትኒ። ንሳ ዘቕረበትለይ ዕድል ድማ ካብ ናይ ዘይሕጋዊ ስደተኛ ስቓይ ሞት ዘድሓነኒ ዓብዪ ውዕለት እዩ ነይሩ። ሓትነይ ካብ ስዑዲ ደዊላ፣ "ሳምሪ ጓለይ፣ እንድሕር ስዑዲ ናይ ምኻድ ሓሳብ ኣለኪ፣ ኣነ ብሕጋዊ መንገዲ ክውድአልኪ ይኽእል እየ" ምስ በለትኒ፣ ተስፋ ገበርኩ። ንስድራይ ተሰናቢተ፣ ካብ ትግራይ ናብ ኣዲስ ኣበባ ድሕሪ ምብጋሰይ፣ ንሓደ ዓመት ዝኣክል እቲ ፕሮሰስ ክሳብ ዝሰልጥ ስልጠና ወሲደ ነይረ። መሰረታዊ መረዳድኢ ቋንቋ እንግሊዝኛ ንምምሃር ለይትን መዓልትን እጽዕር ነበርኩ። ንዓረብ ስድራ ቤታት ከዕግብ ዝኽእል ኢንተርናሽናል ናይ ምግቢ ኣሰራርሓ ስልጠና ወሰድኩ። ብኸመይ ምስቲ ሓድሽ ዓለም ክላመድ ከም ዝግብአኒ ድማ ብመጠኑ ዋላ ይኹን ግንዛበ ተዋሂብኒ ነበረ። ናብ ስዑዲ ዓረብ ዝብገሰሉ መዓልቲ ውዱእ ምስ ኮነ፣ ካብ ኣዲስ ኣበባ ናብ ትግራይ ክምለስ ዘኽእለኒ ናይ ጉዕዞ ገንዘብ ስለ ዘይነበረኒ፣ ስድራ ቤተይ ብቴሌፎን እየ ተፈላልየዮም። ዳርጋ ንነዊሕ ሰዓታት ብንብዓት ዝተሰነየ ናይ ቴሌፎን ምስንባት ነይሩ። ብፍላይ ባባ ምስ ነብዐ፣ ስምዒተይ ልዕሊ ዓቐን ኮይኑ ምዝራብ ኣብይኒ ነይሩ። እቲ ቴሌፎን ኣቋሪጸ በኽየ ምስ ወዳእኩ ድማ፣ ተረጋጊኤ እንደገና መሊሰ ደዊለሎም፣ ጽቡቕ ኣዕሊልና ተፈላሊና። ነፋሪት ካብ መዓርፎ ነፈርቲ ኣዲስ ኣበባ ተላዒላ ንላዕሊ ክትምርሽ ከላ፣ የዒንተይ ዓሚተ ናብቲ ዘሕለፍክዎ ህይወት ብሓሳብ ተመለስኩ። ኣብቲ ህሞት፣ እቲ ኣብ ዓደይ ዘሕለፍክዎ ልኡምን እርኑብን ህይወተይ ቅጅል በለኒ። ኣነ ወትሩ ብእምነተይ ጽንዕቲ፣ ሰንበት ሰንበት ናብ ቤተ ክርስቲያን እናተመላለስኩ ቅዳሴ ዘየብኩር ጎርዞ እየ ነይረ። ንስድራ ቤተይ ኣብ ስራሕ ገዛ ይኹን ኣብ ካልእ እናሓገዝኩ፣ ካብ ናይ መሓዙተይ ጽልዋ ርሒቐ፣ ንእስነተይ ዝሓለኹሉ እዋን ትዝ በለኒ። ሕጂ ግን እቲ ሰላማዊ ህይወት ተቐይሩ፣ ናብ ዘይፈልጦ ዓዲ ምርሽ ነበርኩ። ኣብታ ነፋሪት ኣብ ዙርያይ ዝነበራ ኣዋልድ እናዕለላ ክስሕቓ ከለዋ፣ ኣነ ግን ውሽጠይ እንታይ ይጽበየኒ ይህሉ ኣብ ዝብል ጭንቀት ሻቑለትን ተወጢረ ነይረ። ኣብ ስደት ብዛዕባ ዘጋጥም ናይ ኣስራሕቲ ጭካነ፣ ከም ካብ ሰብ ከም ዘይተፈጠርካ ስለ ዘስርሑኻ፣ ብዛዕባ እቲ ዝስምዐካ ድኻምን ስቓይን ብዙሕ ወረ ይሰምዕ ስለ ዝነበርኩ፣ ውሽጠይ ይርዕድ ነበረ። ካብ ኩሉ ዘፍርሃኒ ግን ሓደ ነገር ነይሩ። ኣብቲ ዝሰርሓሉ ገዛ ንበይነይ ኣብ ዝኾነሉ ክብረይ ከመይ ገይረ ክሕሉ እየ፣ ሃይማኖተይ ከየጥፍኡለይ፣ ብመንነተይ ከይነጽጉኒ ዝብል ስግኣት ኣብ ኣእምሮይ ይመላለስ ነበረ። ኢደይ ናብ ክሳደይ ሰዲደ፣ ነታ ኣደይ ዝኣሰረትለይ ማዕተብ መስቀል ጨበጥክዋ። ኦ ቅዱስ ሚካኤል ኣቦይ፣ ንስኻ ዋሕስ ኩነኒ፣ ካብ ክፉእ ነገር ሰውረኒ፣ ክብረይ ሓልየ ናብ ስድራይ ክምለስ ሓግዘኒ እናበልኩ ብውሽጠይ ይጽሊ ነበርኩ። ድሕሪ ሕጂ እምነተይ ጥራይ ሓይሊ ከም ዝህበኒ ኣይሰሓትኩን ነይረ። ነፋሪት ሪያድ ምስ ዓረፈት፣ እቲ ሙቐት ናይቲ ዓዲ ገጸይ ጸለወኒ። ሓትነይ ኣብ መዕርፎ ነፈርቲ ጸኒሓ ተቐበለትኒ። ድሕሪ ናይ ሓጺር ግዜ ዕረፍቲ፣ ሓትነይ ናብቲ ስራሕ ክጅምረሉ ዝግብአኒ ገዛ ወሰደትኒ። እቲ ገዛ ናይ ሓንቲ ንበይና ትነብር ዶክተር መንእሰይ ነበረ። ሓትነይ ድማ፣ "ዕድለኛ ኢኺ ሳምሪ ጓለይ፣ እዛ ዶክተር ንበይና ትነብር ስለ ዝኾነት፣ ስራሕኺ ብዙሕ ኣይክኸብድን እዩ። ንስኺ ጥራይ ጠንኪርኪ ስርሒ፣ ከይትኾርይያ ድማ" በለትኒ። እታ ተስርሐኒ ንበይና ትነብር ምዃና ምስ ሰማዕኩ፣ ብዛዕባ ሰብኡት ዝነበረኒ ስግኣት ንእሽቶ ጎዲሉ፣ ቁሩብ እፈይታ ተሰምዐኒ። ዋላ እኳ ኣነ ጌና ቋንቋ ዓረብ ክንድቲ ዘይፈልጥ እንተነበርኩ፣ እታ ተስርሐኒ እንግሊዝኛ ትመልኽ ስለ ዝነበረት፣ ንዓይ ጽቡቕ ኣጋጣሚ ነበረ። ናይ 2 ዓመት ውዕል ጌርና ድማ ፓስዎርደይ ንዓኣ ኣረከብኩዋ። ቦርሳይ ኣውሪደ ኣብቲ ዝተዋህበትኒ መደቀሲ ክፍሊ ክኣቱ ከለኹ፣ እምበኣር ሳምሪ፣ ናይ ስደት ህይወትኪ ካብ ሎሚ ትጅምሪ ኣላ። ቅዱስ ሚካኤል ሓልወኒ፣ በልኩ ብውሽጠይ። እታ ዶክተር ዋላ እውን ኣብ ገዛ መጺኣ ካብ ስራሕ ኣይተዕርፍን። ኣዒንታን ኮምፒተርን ኣይፈላለያን ነበራ። ኣነ ድማ እቲ ዝተመሃርክዎ ኢንተርናሽናል ናይ መግቢ ኣሰራርሓ ተጠቂመ፣ ንሳ ካብ ስራሕ ክትመጽእ ከላ ጽቡቕ መግቢ ከዳልወላ እጽዕር ነበርኩ። ግና ሓደ ዘይርድኣኒ ጠባይ ነበራ። ካብ ስራሕ ምስ ተመልሰት ውዑይ መግቢ ሃብኒ ኢላ ትእዝዘኒ። ኣብ ሶፋ ኮፍ ኢላ ኮምፒተር ምርኣይ ትጅምር። እቲ ዝበለትኒ መግቢ ሰሪሐ ጌና ውዑይ ከሎ፣ ዶክተር ክቐርበልኪ ዶ ከይዝሕል ክብላ ከለኹ፣ ይጽናሕ ሕጂ ስራሕ ኣለኒ ትብለኒ። ሰዓታት ሓሊፉ እቲ መግቢ ምስ ዝሓለ ድማ ኣምጽለይ ትብለኒ። ምስ ኣምጻእኩላ ግና እዚ እኮ ዝሒሉ እዩ፣ ቀይርዮ፣ ውዕይ ዝበለ ኣምጽለይ እናበለት ተሕርቐኒ ነበረት። እቲ ብዙሕ ዝደኸምኩሉ መግቢ ምለስዮ ክበሃል ከለኹ ሞራለይ ይስበር ነበረ። ሓደ ሓደ መዓልቲ ሰለስተ ግዜ እየ ሓደ መግቢ ደጋጊመ ዘውዕዮ ነይረ። ገዛ ከይቅይር ቋንቋ ዓረብ ጌና ኣጸቢቐ ስለ ዘይመለኽኩ ውሽጠይ እናሓረቐ ስቕ ኢለ ምስኣ እሰርሕ ነበርኩ። ምስታ ዶክተር 1 ዓመት ምስ ገበርኩ ግና እቲ ጸቕጢ እናወሰኸ ከደ። ብፍላይ ድማ እቲ ናይ ሓትነይ ዕዳ ንምኽፋል፣ ካብኡ ተሪፉ ናብ ስድራይ ንምሕዋል ዝነበረኒ ናይ ገንዘብ ጭንቀት ከይኣኽለኒ፣ ናይታ ዶክተር ዘይተገመተ ጠባይ ክጻወሮ ኣይከኣልኩን። ምህርቲ ክንሳ ግን ስምዒተይ ኣይትርድእንን ወይ ክትርድእኒ ኣይትደልን ነይራ። ሓደ መዓልቲ ኣዝየ ተጠንቂቐ ብውሕሉል ዝሰራሕክዎ መግቢ፣ እዚ መግቢ ኣይጥዕሙን እዩ ምስ በለትኒ፣ ኣብ ውሽጠይ ሓደ ነገር ነቲጉ ትዕግስተይ ኣኽተመ። ዶክተር፣ ካብ ሎሚ ንደሓር ኣብዚ ገዛ ክሰርሕ ኣይክእልን እየ፣ በልክዋ ብትብዓት። ንሳ ብኣግርሞት እናጠመተትኒ፣ ፓስዎርደይ ክትህብኒ ትኽእሊ ዲኺ? ናብ ካልእ ገዛ ክቕየር ደልየ ኣለኹ፣ በልክዋ። ኣብ ስዑዲ ዓረብ ኮይንካ ኩንትራትካ ከይወዳእካ ፓስዎርደይ ሃብኒ ምባል ማዕረ ክንደይ ሓደገኛ ምዃኑ እፈልጥ ነይረ። ፓስፖርት ኣብ ኢድ ኣስራሒ እዩ ዝኸውን። ግና ክብረይን ሰላመይን ዝያዳ የገድሰኒ ስለ ዝነበረ ንድሕሪት ኣይበልኩን። ሓትነይ እዚ ምስ ሰምዐት ሰንበደት። ሳምሪ ጓለይ፣ እዛ ዶክተር እኮ ንበይና እያ፣ ሰብኣይ የብላን፣ ስራሕ የብላን። ንምንታይ ኢኺ ትዕግስቲ ዘይትገብሪ? እናበለት ክትግስጸኒ ጀመረት። ኣነ ግን ኣብ ሓደ ገዛ ምዃኑ እውን ሸልችዩኒ ስለ ዝነበረ፣ እቲ ናይ ኣእምሮ ሰላም ካብ ኩሉ ይበልጽ። ደሓር ከኣ ቋንቋ ዓረብ ክመሃር እንተኾይነ፣ ምስ ሰባት ክለማመድ እንተኾይነ፣ ካልእ ገዛ ካልእ ስራሕ ክረክብ ኣለኒ በልክዋ። ኣብ መጀመርታ እታ ኣስራሒተይ ፓስዎርደይ ክትህበኒ ኣይደለየትን ነይራ። ንኽጸንሕ ብዙሕ ተማሕጺናትኒ። ጸኒሓ ድማ ምስምስ እናፈጠረት ከተፈራርሐኒ ፈተነት። መወዳእትኡ ግን ምስ ሓትነይ ተዘራሪበን ፓስዎርደይ መለሰትለይ። ካብታ ኣስራሒተይ ምስ ወጻኹ ናብ ገዛ ቻይናውያን ኣተኹ። ናብቲ ናይ ቻይናውያን ገዛ ክሰጋገር ከለኹ፣ እቲ ዝዓበየ ብድሆ እቲ ዝምገብዎ ምስቲ ናተይ ባህልን ሃይማኖትን ዘይቃዶ ምዃኑ ነበረ። እቶም ቻይናውያን ሰብ ሓዳር ቆልዓ ዘይብሎም እዮም ነይሮም። ብዘይካ እቲ ንሳቶም ዝፈትውዎ መግቢ፣ ካልእ ኩሉ ዓይነት ምግቢ ንምድላው ብጣዕሚ ንፍዕቲ እየ ነይረ። እቲ ዝተምሃርክዎ ኢንተርናሽናል ናይ ምግቢ ኣሰራርሓ ኣብዚ ብጣዕሚ ጠቐመኒ። ንሳቶም እውን ንስርሐይ የድንቕዎ ስለ ዝነበሩ፣ ካብቲ ናይ ዶክተር ዝነበረ ናይ ኣእምሮ ጭንቀት ቁሩብ እፎይታ ረኸብኩ። እፎይታይ ንሱ ጥራይ ዘይኮነስ፣ ኣብዚ ገዛ እዚ እናሰራሕኩ እየ ነቲ ናይ ሓትነይ ዕዳ ከፊለ ዝወዳእክዎ። ካብ ዕዳ ነጻ ኾንኩ። እቲ ብረሃጸይ ዘምጽኦ ገንዘበይ ዝቆጻጸረሉ፣ ባዕለይ ዘመሓድረሉ ግዜ በጺሑ ነበረ። ምስ ሓትነይ ድማ፣ ገንዘብኪ ከይተባኽኒ ኣነ ክሕዘልኪ ምስ በለትኒ ፍቓደኛ ኣይነበርኩን። እቲ ናይ መጀመርታ ዝገበርክዎ ስጉምቲ ድማ ጽብቕቲ ቴሌፎን ምዕዳግ እዩ ነይሩ። ቴሌፎን ሒዘ ካብ ካልእ ግዜ ንላዕሊ ሶሻል ሚድያ ምጥቃም ምስ ጀመርኩ፣ ኣብ ፌስቡክ ሓደ መንእሰይ ተላለኹ። ብኢንጂነሪንግ ትምህርቲ ዝወደአ ኮይኑ ሚኪኤለ ይበሃል። ንሱ ካብ መልክዑ፣ ደረጃ ትምህርቱን ፍልጠቱን ብተወሳኺ ዛንታታት ብምጽሓፍ ብምትራኽን ዝፍለጥ ብዙሕ ሰዓብቲ ዘለዎ ነጣፊ ሶሻል ሚድያ እዩ ነይሩ። ኣቀራርብኡ፣ ኣዘናትውኡ፣ እቲ ዘምጽኦ ቃላት ትግርኛ ዝጥቀመሉ ኣገባብን ንልበይ ሰረቖ። ሓደ መዓልቲ ሚኪኤለ ኣብ ላይፍ ስትሪም ከሎ ከም ወትሩ ኣተኹ። ናቱ ሓንቲ ላይፍ ስትሪም ኣምሊጣትኒ ኣይትፈልጥን ነይራ። በቲ ዘቕርቦ ዝነበረ ዛዕባ፣ ዕምቆት ኣገላልጽኡ፣ ኣዘራርብኡ ሃህ ኢለ ተረፍኩ። ካብ ታፕታፕ ምግባር ሓሊፈ፣ ካብ ፍየሪ ምሃብ ሓሊፈ፣ ፍልይ ዝበለ ንዕኡ ንምትብባዕ ኣንበሳ ሰደድኩሉ። ንሱ ድማ በቲ ዝሃብክዎ ውህብቶ ተገረመ። ኣብ ላይፍ ስመይ ጸዊዑ ኣመስገነኒ። ሽመይ ክጽውዐኒ ከሎ ዝተሰምዐኒ ሓጎስ ፍልይ ነበረ። ካብኡ እቲ ዕላል ብሕጓ ብኢንቦክስ ቀጸለ። ዕላልና ካብ መዓልቲ ናብ መዓልቲ እናመቀረ ከደ። ሚኪኤለ፣ ንስኺ እኮ ፍልይቲ ኢኺ። ካብተን ካልኦት ዝፈልጠን ኣዋልድ ንላዕሊ ንስራሐይ ትርድእለይ፣ ትድግፍኒ ሰብ ኢኺ፣ እናበለ በቲ ኣብ ዘንትኡ ዝፈልጦ ዝነበርኩ ምቁራት ቃላት እናገበረ ንልበይ ሰለቦ። ብዛዕባ ፍቕሪ ዝጸሓፎ ዛንታ፣ ግጥሚ፣ ንዓይ ዝገልጸሉ ምዃኑ ብኢንቦክስ ይሕብረኒ። ኣብ ሓጺር ግዜ ፍቑራት ኮይና። ናይ ቲክቶክን ፌስቡክን ሽመይ ናብ ሳምሪ ምኪ ጥራይ ዝብል ቀየርክዎ። ሓሳበይ፣ ዓለመይ፣ ሕልመይ ንሱ ተቋጻጸሮ። ገንዘብ ጥራይ ምስዳድ ንዓይ ቀሊል እዩ ነይሩ። ካብቲ ዝቕመጠሉ ዝነበርኩ 10ይ ደብሪ ህንጻ ጽደፍ እንተዝብለኒ እውን ሸው ምበልኩ። ብድንግለይ ምጽንሐይ ካብ ዝኾነ ንላዕሊ ከተሓሳስበኒ ድማ ጀመረ። ምስ ሚኪኤለ ካብ ዝፋለጥ ንደሓር ንስድራ ቤተይ ክልእኾ ዝነበረኒ ገንዘብ ቀስ ብቐስ ናብኡ ክሰዶ ጀመርኩ። ሚኪ መጽሓፍ ከሐትም፣ ጽቡቕ ስቱድዮ ክህልዎ፣ ዝያዳ ሰዓብቲ ክረክብ ኣለዎ ኢለ ሓሰብኩ። ንሱ ድማ ናብ ዓደይ ምስ ተመለስኩ ተዳልዩ ዝተወድአ ህይወት ይጽበየኒ ከም ዘሎ፣ ነፍሲ ወከፍ ዝሰደሉ ቅርሺ ኣብ መጻኢና ምህናጽ የውዕሎ ከም ዘሎ ይገልጸለይ ነበረ። መጻኢየይ ዝሃንጸለይ ሓጋዚ ካብ ረኸብኩ ደኣ ኣብዘ ን6 7 ዓመት ሸቂለ ዓደይ እንተተመለስኩ እንታይ ዘጣዕስ ኣለኒ እናበልኩ ንሚኪኤለ ብምርካበይ ኣምላኸይ የመስግን ነበርኩ። ሳምሪ ጓለይ፣ ንገዛና ቁሩብ ሓግዝና ዝብል ናይ ወላዲተይ ጻውዒት ብምኽንያት ሚኪኤለ ዕሽሽ ክብሎ ጀመርኩ። እሺ ኣደይ፣ ይፍትና ኣለኹ እየ እናበልኩ ይሕስዋ ነበርኩ። ሕልመይ ምስ ሚኪኤለ ተኣሳሰረ። ንሱ መጻኢና ይሃንጽ ከም ዘሎ ኣሚነ ኩሉ ዝሽቅሎ ገንዘብ ኣብ ኢዱ የረክቦ ነበርኩ። ሚኪኤለ ናይ ድኻመይ መዕረፊ፣ ናይ ጽምዋይ መበራበሪ እዩ ነይሩ። ገነት ኣበይ ኣላ እንተዝበሃል ነይረ ሽዑ፣ መልሰይ ኣብ ናይ ሚኪኤለ መልሓስ ምኾነ ነይሩ። ንጽባቐይ፣ ንድምጸይ፣ ንኹልንትናይ ከም ዝገልጾ፣ ሓንሳብ ሓንሳብ ሓቂ ድዩ ኢለ ኣብ መስትያት ተገቲረ ምስለይ ይጥምታ። እቲ ንሱ ንመልክዐይ ዝገልጸሉ ቃላት ኣብ እዝነይ እንዳመጸ ድማ ምስለይ ይፈትዎ። ርኢኻ ዘይትጽገብ ትኾነኒ ንነብሰይ። ኣብ ዝደወልኩሉ ሰዓት ወላ ካብ ድቃሱ ተንሲኡ ተበሪህዎ የዕልለኒ፣ ይምዕደኒ፣ ክጥንቀቕ ይነግረኒ፣ ውዕለይ ይሓተኒ። ኣነ ድማ ከም ረድዮ ዓረብ ብዘይ ምቁራጽ ኣብ እዝኑ ሽሽ እናበልኩ ምስ ሓበሻ ናይ ምዕላል ተሃነይ የውጽእ ነበርኩ። ኣብዚ ኩሉ ግን ሓንቲ መዓልቲ ክድቅስ ስራሕ ኣለኒ ኢሉ ዓጺዩኒ ኣይፈልጥን። ኣነ እየ ዝፋነዎ ነይረ። ኣብ ስደት 6 ዓመት ገይረ ብሳልኡ እዚ ኩሉ ግዜ ንዓይ ነዊሕ ኮይኑ ኣይተሰምዐንን ነይሩ። ምኽንያቱ መዓልታዊ ብተስፋ እየ ዝነብር ነይረ። እቲ ኣብ ገዛ ቻይናውያን ዝነበረኒ ኩንትራት ወዲኤ ናብ ሳልሳይ ገዛ ቀይረ ነበርኩ። ኣብዚ ሓድሽ ገዛ እንዳ ስድራ ቤት ስለ ዝኾነ ስራሕ ይበዝሐኒ እኳ እንተነበረ፣ እቲ ምስ ሚኪኤለ ዝነበረኒ ናይ መጻኢ ሕልሚ ግን ዝኾነ ጸቕጢ ከም ዘይስምዐኒ ይገብረኒ ነበረ። ምሸት ምስኡ እንከዕልል ኩሉ ጸቕጠይን ድኻመይን ብርር ኢሉ ይጠፍኣለይ ነበረ። ኣብ 6 ዓመታት ናይ ስደት ግዜ ኣብ ናይ ዓረብ ገዛውቲ ክሰርሕ ከለኹ ብዙሕ ፈተናታት የጋጥመኒ ነበረ። ገለ ገዛውቲ እናቐየርኩ ሰብኡት ብሓይሊ፣ ብገንዘብን ብጥቕምን ከስሕቱኒ ክጽዕሩ ከለዉ፣ ድንግልናይ ከም ዓይኒ ብሌነይ እየ ዝሕልዎ ነይረ። እዚ ንሚኪኤለ እብል፣ ኩሉ ጽቡቕ ዘበለ ንሚኪኤለ እየ ዝደልዮን ዝምነዮን። ንስድራ ቤተይ ከይለኣኽኩ ነቲ ብረሃጸይ ዘምጻእክዎ ኩሉ ሪያል ንዕኡ እየ ዝሰደሉ ነይረ። ዕላማ ስደተይ ናብራ ስድራ ቤተይ ንምቕያር፣ ናይ ንኣሽቱ ኣሕዋተይ መጻኢ ንምልዋጥ እኳ እንተነበረ፣ ግን ኩሉ ተሪፉ ሚኪኤለ ህይወቱ ክልውጥ፣ ዕላምኡ ክወቅዕ፣ መጻኢና ከደልድል ይሰርሕ ነበርኩ። ንሱ እውን ሕጂ ኩሉ ተዳልዩ እዩ፣ ንስኺ ጥራይ ኢኺ ተሪፍኪ፣ መዓስ ኢኺ ትመጺ ይብለኒ ነበረ። እሺ፣ ቁሩብ ዓቕሊ ግበር፣ ንእሽተይ ተጸበየኒ፣ ቁሩብ ክሰርሕ እናበልኩ ዓመታት ተዓዝረ። ሓደ ሰንበት ካብ ስራሕ ዕረፍቲ ወሲደ ኣብ ገዛይ ኮፍ ኢለ ነበርኩ። ምስ ሚኪኤለ ፍቕሪ ካብ ንጅምር 6 ዓመት 2190 መዓልታት ከም ዘቑጸርና እንክሓስብ ገረመኒ። ኣብ ናይ ርሕቀት ፍቕሪ ሰብ ክንድዚ ዓመት ክጸንሕ ይኽእል እዩ ኢለ ምስ ሓሰብኩ፣ ኣብ ውሽጠይ ናይዚ ጽኑዕ ፍቕሪ ወናኒት ብምዃነይ ክንደየናይ ዕድለኛ ምዃነይ ንኣምላኸይ ኣመስገንኩ። ኣብ ቀጻሊ ዓመት ከምዛ ሎሚ ድማ ምስ ሚኪኤለ ተመርዕየ፣ ከምቲ ቅንያት ኣብ ፌስቡክን ቲክቶክን ክሪኦ ዝቐነኹ ናይ መርዓውቲ ስእሊ ስእልና ክዝርጋሕ ተመነኹ። ሚኪኤለ ሻድሻይ ዓመት ፍቕርና ሓሲቡ ዝኾነ ጽሑፍ ኣዳልዩ እንተኾይኑ ክርኢ፣ ብተወሳኺ ቅንያት ፋስጋ ስለ ዝነበረ ናይ ብዙሓት መርዑት ስእሊ ዝፈልጦምን ዘይፈልጦምን እናረኣኹ ብቅዱስ ቅንኢ ክሕጎስ ናብ ፌስቡክ ኣተኹ። ቅድሚ ሕጂ ፌስቡክ እትው እንክብል ናይ ቀደም ይኹን ሓድሽ ፖስተር ናይ ሚኪኤለ ዝመጸኒ ነይሩ። ሕጂ ግን ኣይመጸንን። ስቕ ኢለ ስክሮል እንዳገበርኩ ኣብ ሓደ ስእሊ ኣዒንተይ ደው በለ። ልበይ ጠለመኒ። ቴሌፎነይ ናብ ዓራት ወደቐት። ንእሽቶ ተረጋጊኤ እንደገና ቴሌፎነይ ኣልዓልኩ። ኣብ ፌስቡክ ሓደ ናይ ሚኪኤለን ናተይን ናይ ሓባር መሓዛ ዝጠቅዖ ስእሊ ነይሩ። ሚኪኤለ ነበረ፣ ግና ንበይኑ ኣይነበረን። ንሱ ናይ ሓበሻ ክዳን ገይሩ ተሰሊሙ፣ ብጎኑ ድማ ሓንቲ ጥልፊ ዓድና ዝተኸድነት ብወርቂ ዝደመቐት ጽብቕቲ መርዓት ኮፍ ኢላ ነበረት። እቲ ጽሑፍ ድማ "እንቋዕ ደስ በለኩም ኢንጂነር ሚኪኤል ምስ ወይዘሪት ነቢያት" ይብል ነበረ። እታ ጓል ካባይ ኣዝያ ትንእስ ጎርዞ ትመስል። ንብዓተይ ካብ ቁጽጽረይ ወጻኢ ኮይኑ ኣብ ገጸይ እናወሓዘ እቲ ስእሊ ይርእዮ ነበርኩ። እቲ ስእሊ እናረኣኹ ኣእምሮይ ከምዚ ምስራሕ ዘቋረጸ መሲሉ ተሰምዐኒ። ብጋህዲ ድየ ዝሪኦ ዘለኹ ወይስ ሕልሚ እዩ እናበልኩ ንባዕለይ ይሓትት ነበርኩ። እቲ ን6 ዓመት ንስድራይ ገዲፈ ዝለኣኽክዎ ገንዘብ፣ እቲ ንዑ ኢለ ዝዓቀብክዎ ንጽህና፣ እቲ ደም ዝረሃጽኩሉ ጻዕረይ፣ እቲ ርእሲ ማል ህይወተይ ዝበልክዎ ሚኪኤለ ምስ ካልእ ጓል ብመርዓ ተሰሊሙ ስእሉ ኣብ ፌስቡክ ምስ ረኣኹ ዋጋ ዘይብሉ ኮይኑ ተረፈ። ኩሉ ኣብ ቅድሚ ዓይነይ ከም ትኪ በኒኑ ክጠፍእ ተፈለጠኒ። እቲ ናይ መርዓ ስእሊ ክሪኦ ከለኹ እቲ ኣብ ስዑዲ ዝነበረ ዋዒ ናብ ቁሪ ተቐየረ። እቲ ዝቐያየርክዎ ገዛውቲ፣ እቲ ዝተምሃርክዎ ቋንቋ ዓረብ፣ እቲ ንሓትነይ ዝኸፈልክዎ ዕዳ ኩሉ ኾንቱ ኮይኑ ተሰምዐኒ። ሚኪኤለ ኣብ ሓጎስ፣ ኣነ ኸኣ ኣብ ሓዘን፣ ኣብ ስደትን ጽምዋን ንበይነይ ተሪፈ፣ መጻኢየይ ተመንጢለ ተረፍኩ። ኣብ ህይወት እቲ ዝኸፍአ ስቓይ፣ እቲ ዝኣመንካዮ ሰብ ነቲ ዘሕለፍካዮ መከራ ኣቃሊሉ ክሪኦ ከሎ፣ ዝሃበካ ተስፋ ከም ግመ ዘይጭበጥ ክገብረካ ከሎ እዩ። ኣእዳወይ እናንቀጥቀጠ ናብ ናይ ሚኪኤለ ፕሮፋይል ክኣቱ እንክብል ካብቶም ዝጸሓፍክዎም ስም ዝርዝር ኣይነበረን። ሰርች ኢለ ክደልዮን ክፍትን እውን ካልኦት ሚኪኤለታት እምበር ናቱ ይመጽእ ኣይነበረን። ብኡ ንብኡ ብሎክ ከም ዝገበረኒ ኣረጋገጽኩ። ሕጂ እውን ኣእዳወይ እናንቀጥቀጠ ናብቲ ንዓመታት ናተይ ኢለ ዝመዝገብክዎ ቁጽሪ ቴሌፎን ደወልኩ። ክልተ ግዜ ምስ ጸውዐት እቲ ዝፈልጦ፣ ዝናፍቖ፣ መድሃኒተይ ዝብሎ ድምጺ መጸ። ግና እቲ ድምጺ ናይቲ ዝፈትዎ ሚኪኤለ ዘይኮነስ ናይ ሓደ ጓና ሰብ ድምጺ እዩ ዝመስል ነይሩ። ሚኪ ናተይ፣ እዚ ፌስቡክ ዝሪኦ ዘለኹ እንታይ እዩ? AI ድዩ ወላስ ናይ ብሓቂ ኢኻ ተመርዒኻ? ኢለ ክበኪ እንዳበልኩ ብድኹም ድምጺ ሓተትክዎ። ንሒደት ሰከንድታት ኣብ ቴሌፎን ስቕታ ሰፈነ። ድሕሪኡ እቲ ንልበይ ከም ጭቃ ዝረገጾ ዘስምዕ መልሲ ካብ ሚኪኤለ መጸ። ሳምሪ፣ በለኒ ብዝሑል ድምጺ፣ ኣይትቆጥዒ፣ ኣይትሕዘኒ፣ ነብስኺ ኣይትህሰዪ፣ ንስኺ እኮ ስዑዲ ኢኺ ዘለኺ። ኩላህና ንፈልጦ ኢና ኣብ ስዑዲ ዘለዋ ኣዋልድ ከመይ ከም ዝኾና። እቲ ናይ ኣእምሮ ጸቕጢ፣ እቲ ብሕታውነት፣ እቲ ብዙሓት ዝጋሰስወን ኩሉ ንፈልጦ ኢና። ኣነ ድማ ንመጻኢ ህይወተይ ንጽህቲ፣ ሕማቕ ድሕሪ ባይታ ዘይብላ ጓል ክመርጽ ነይርኒ በለኒ። በቃ ብኢሎሞን ብወረን ንዓይ ገዲፉ ካልእ ጓል ከም ዝመረጸን ክሰምዕ ደንጽዩኒ ደንዘዝኩ። ሚኪ እንታይ ትብል ኣለኻ? ኢለ ጨደርኩ። ኩለን ስዑዲ ዓረብ ዘለዋ ጓላት መን እዩ ሓደ ዝገብረን? ኣነ እኮ ንዓኻ ኢለ ንጸሓይን ንጸልማትን ገጢመ፣ ድንግልናይ ሒዘ፣ ክብረይ ዓቂበ ጸኒሐ። ስድራይን ገዛእ ርእሰይን ረሲዐ፣ ካብ ኣፈይ መንጢለ እኳ እየ ገንዘብ ዝሰደልካ ነይረ። ንስኻ ግን ብዛዕባ ቤላ ቤለው ዘይተረጋገጸ ወረ ትዛረብ ኣለኻ በልክዎ። ንሱ ግን ብዝያዳ ልበይ ዝሰብር መልሲ ወሰኸለይ። ከም ዘይተጋሰሱኺ መን ይፈልጥ? መን ምሳኺ ነይሩ? ኣብ ስደት እሞ ድማ ኣብ ዓዲ ዓረብ ዘላ ጓል ክብሪ ንጽህናኣ ሓልያ ክትነብር ትኽእል እያ ኢለ ክኣምን ኣይክእልን እየ። ስለዚ ነቲ ዝሓለፈ ረሲዕና ነናይ ባዕልና ህይወት ምግባር ይበልጽ። ብዛዕባ እቲ ዝሰደድክለይ ገንዘብ ድማ ፈቲኺ እምበር ኣገዲደኪ ኣይኮንኩን። ዓቕሚ እንተረኺበ ክመልሰልኪ እየ። ኣይኮነን ግን ከም ሓገዝ ቁጸርዮ ኢሉ ቴሌፎን ዓጸዋ። እቲ ቴሌፎነይ ቀስ ኣቢለ ካብ እዝነይ ኣልዓልክዋ። ኣብታ ንእሽቶ ገዛይ ኮይነ ነቲ ናይ ሪያድ ሰማይ ብመስኮት ኣማዕደኹ። ንዓመታት ዝሓለኽዎ ንጽህናይ ኣብ ቅድሚኡ ከም ጓሓፍ ተቖጺረ። እቲ ንስድራ ቤተይ ከይሃብኩ ናብኡ ዝሰደድኩሉ ገንዘብ ከም ሓገዝ ተባህለ። ኣብቲ ህሞት እቲ ካብቲ ክሕደቱ ንላዕሊ እቲ ንዓይ ከም ሕስርቲ ዝረኸሰት ገይሩ ዝረኣየሉ ኣገባብ እዩ ዝያዳ ኣሕሚሙኒ ነይሩ። ንነዊሕ ሰዓታት ኣብ ገዛይ ተደፊአ በኸኹ። ገንዘበይ ጥራይ ዘይኮነስ እቲ ንዓመታት ዝሃበኒ ተስፋ መጻኢየይ እዩ መንጢሉኒ ነይሩ። ግና ኣብ ማእከል እቲ ብኽያት ሓደ ሓድሽ ስምዒት ኒሕ ተወልደ። ንሚኪኤለ ጥራይ ዘይኮነስ ነቲ ንዓይን ንኸማይ ዝኣመሰላ ኣብ ዓደማተን ናብራ ንምስዓር ዝቃለሳ ዘለዋ ኣሕዋተይ ዘቃልለሉ መንገዲ ነዓቕክዎ። በቲ እቲ ምሁር ፈላጥ ዝበልክዎ ሰብ ክንድዚ ጥራይ ዝሓስብ ምዃኑ ኣዝየ ነዓቕክዎ። ዝነባዕክዮ እኹል እዩ ፊዮሪ፣ በልክዋ ንገዛእ ርእሰይ። ንብዓተይ እናሓበስኩ ንክልተ ሰሙን ዝኣክል ኣይጥዕይቲ ኣይሕምምቲ ኮይነ ኣሕሊፈዮ ነይረ። ከምዚ ኮይነ ኣለኹ ኢለ ዝገጠመኒ ዝገልጸሉ ዘጸናንዐኒ ሰብ ኣብ ቀረባይ ስለ ዘይነበረ፣ ንገዛእ ርእሰይ ባዕለይ ከጸናንዕ ነይሩኒ። ቀዳማይ ዝገበርክዎ ስጉምቲ ናብቲ ጠንቂ ቃንዛይ ዝኾነ ፌስቡክ ብምእታው እዩ። እቲ ምስ ሚኪኤለ ዘተኣሳስረኒ ዝነበረ ሳምሪ ናይ ሚኪ ጥራይ ዝብል ቅጽል ስም ኣጥፋእክዎ። ኣብ ክንድኡ ሳምሪ ናይ ስድራ ቤታ ዝብል ስም ገበርኩ። ብተመሳሳሊ ስእልን ፕሮፋይልን እውን ቀየርኩ። ንሚኪኤለ ካብ ህይወተይ ጥራይ ዘይኮነስ ካብቲ ዲጂታላዊ ዓለም እውን ንሓዋሩ ብሎክ ገይረ ሰረዝክዎ። ሕጂ ምስ ስድራ ቤተይ ዘለኒ ርክብ ካብ ቀደም ንላዕሊ ሓያል። ነቲ ንሚኪኤለ ዝሰደሉ ዝነበርኩ ገንዘብ ናብቶም ንዓይ ዘዕበዩኒ ጸግዒ ዝኾኑኒ ስድራይ ክሰድድ ጀመርኩ። ኣደይ፣ "ተባረኺ እዛ ጓለይ፣ ኣምላኽ ትደልዮ ይሃብኪ" ክትብለኒ ከላ ዝስምዓኒ ሰላም ምስ ማንም ዝወዳደር ኣይነበረን። እቲ ስዑዲ ዓረብ ዘምሃረኒ ቋንቋን ስራሕን ሕጂ ንዓይ መሳርሒ ዓወት ንኽጥቀመሉ ክኢሉኒ ኣሎ። ሚኪኤለ ጸቕጢ ኣእምሮ ይፈጥር ዝበሎ ስደት ንዓይ ግን ሓይልን ዓቕልን ዝመሃረኒ ስደት እዩ። ሎሚ ሳምራዊት ንበይና ኣይኮነትን። ንጽህናኣ ዘኽበረት፣ ክብረታ ዝሓለወት፣ ንስድራኣ ትነብር ሓያል ስደተኛ እያ። የቐንየለይ። ሓፍትኹም ሳምራዊት። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።